نبات ميديا نبات ميديا نبات ميديا نبات ميديا نبات ميديا سلامت خاتتلتي نبات ميديا كما يكنيهم كما ياللهم أبزز اللهم سلامت عنان نعقم يغننا بنا نلومون كنت الموت استفلالية حسة زلهم مدبات كلنا شير لايك سبسكرايب ناقبرنا دما نزي يوتيوب channel بمعباي كل زكاة لنا هنقبر دقيمنا دقاقيمنا نسوع بغتا نابتلومي التالينيا زلنا مدب كنبل كمزي أب سألي نريد لنا كم بعلزي أسي ميديا نيتورك استباله بفلاي أب لعلي إرتراويان سنة ببينياتات زغنعة ناي حاسوتن ناي متلالن فيديوهات الناسرحو جنزب كفعبتو يوتيوب كعبيو زصعرو مدانا قرت سلازلو إنا نبخو مانسيني أدلنا كما أبنت انتدعا وزيدنا نزي يوتيوب زي بزعبا راهيل كساب حجي 10 زخون فيديوهات السريع له كل جزء عبد السرحة فيديوهات دماء نساء من سبعيات فاتحة نساء وعلى خمس خينا عديا تنبع الله حما أكاتيموا سبعيا سبعيت نيراتو بزح زيدلن فيديوهات صرحو رينا تعزمنا مجمريا كم متنقاطان كم مغرن دماء سب فولتون سلازلو وينا نبغما بينا بعبيو جن انتاينا خنبلوم ندلي بحاسوت بمتلال بمدنقار كتعابيو أي تقولون يوم نجزيو إن تعللكم جن ربحة خطرة تقول يوم إذا جن لكام يوم ترأيك خوان زغل تعرموا لنا كندلكم دليل ناب سنة بابوي تراهل مسنا حل بدماء نعود ملكت حصل زبالة قبل ملسي باني رامو في الله دماء بوزحات إرتراويات تشاقلوا سلازنا بورن السميع ناب قبلكم حبيرنا نكذا الله تفاتيحهم زبل ورا مجد نابخذ بزح تدويلكي نابانا نفلتكي بزح سبب وانت خينهم دا حكر يزبحال زلو يخبحال كني حجي بقالاتكي انت كتب لتدلي ابزر استزي انا زي قداماي نجر حما زربازي نفاسو سدو مالسي سيطان يسمع يخبل يكلني لو مخافت سيطان سب قديدو نت سيطان سب مخرو خمز خفو قبريلوس مخرو تسب حجي سيطان يسمع يبلني بحق نفاسو سدو أنا دلخو خناتات قدم قدادم بطعم بزح سب فتاوي خابهم ويخات فلط مثلني ازي بزح سب تشغيلو بيتسبي يحواتي ازماد بعل بيتي حواتو دقحاتنا بزح ماسي نعنا فتوتن بهيوتنا حقوسات زخونو سباسي ازيوم تشغيلهم دويلهم محازوت مسارحتي نصقي نعيل نقول انتهم كوينهم قال خبلو جميرهم احنا حق ذرات عايش ما جمرتاي سمعنا يوم دحر عاركون سام دويلو اتا سام عركي راهيلا بيلا كم يكنيهم قليلو دحانينا قليلو ملعلي الزربا ما يتحج راهيل كيلو راهيل لا تمليسا غزا قنياس حجكن حدارنا جميرنا متيا كل خرخبكا دو قلبلا اوف تمسجن يبلشوس تخون قليلو سامي كمزن اليوم زرقيحهم لكم زلو احنا خاطر شائلنا انا عركي حويمو كطاللنا عد خدولا لنس لازبلكم استاكيبنا خلنا اينا دولل كادلكم اقسين كاننا يلو شو شو سنبيدنا سلمتا كم حسيبهم كن بتحد وجن كخال كزارو خاصلن ريوم دلنا او نفاس ايتو بيتنا ودي صبل صلوت نغبرلو يلنا بقى بخم اسمعنا يا تا غداي كوم خم زرب دحارك دوللنا جميرت كم زبحال الله اتا قصونو نحنا حدارينا جميرنا ماسي حدا مو نابره هيوت إنا جميرنا زلنا نمبر اقاطام خ ملسوت تمليسا خاب غزايسنا حداري تمليسا عريفه زنبرا حدا سمون حداري تمليسا غزاي مالتي هجي تزنبرنا يهموت كمان سن ناي حاغوس ناي دستا تمليسا مرعات أبيلا قلت بهاللو جزين بر همزي نوح كمان كوي قبرنا حجينا 3 ورحنا نقبر دلنا نابرا مالتي كم نمرع سلازم نخلو بأنا الشجر وي ونزور زي حقي يلو زعمنه دسنبده زتجرمه زبله إذا حسوت زي مالسي كاب انتي كمثل عليه فلتني جن نقنع نجر كيرون يرو تزخون كندي سناي نيرو بيت أملاخ بيت ولاد جبروا لكم تراي طولت جبروا لنا أبزر لهم مخينكم سلازي أزينا إن أنا مسكن كا نتوم أزيهم تشجركم لنا سبات كا أزينا إن أنا مسكن يغني لنا بشمين بشم بعل بيتين كبرت هذلنا
ክንብል ንደሊ ብሓቂ ነቲ ብዙሕ ተሻቒሉ ዝነበረ ኣብ ደገ ኤርትራዊ ግብረ መልስያ ሂባ ማለት እዩ ከም በዓል እዚኦም ኣቐዲምና ክንሪኦም ፀናሕና ብሓሶትን ብምድንጋርን ክዓብዩን ረብሓ ክረኽቡን ዝኽትኑ ዩቲበራት ግን ዓገብ ክበሃል ኣለዎም ነዚኦም ከምዚኦም ዝኣመሰሉ ሓሰውቲ ድማ ሰብ ዝኾነ ነገር ክሰምዖምን ክከታተሎምን ከም ዘይብሉ እንተተኻኢሉ እውን ከምዚታት ክደጋገም ከሎ ድማ ሪፖርት ኣብ ምግባር ክንሓምቕ የብልናን ክንብል ኢና ንደሊ የኢትዮጵያ ብሔራዊ ምርጫ ቦርድ ለትግራይ ክልል ጊዜያዊ አስተዳደር መቀለ ጉዳዩ የምርጫ ጣቢያ ጽህፈት ቤቶች እንዲዘጋጁ ስለመጠየቅ ይሆናል። እዞም ብሔራዊ ቦርድ ምርጫ ዝበሃሉ ብዛዕባቲ ኣብ ኢትዮጵያ ኣብ ወርሒ ጉንበት ዝካየድ ሻብዓይ ዙር ሃገራዊ ምርጫ ተሳተፍ ዲያ ኣይተሳተፍን ንምፍላጥ ንኻልኣይ ግዜ ደብዳቤ ሰዲዶም ኣለዉ። ክሳብ ሕጂ ዝኾነ ይኹን ካብ ትግራይ ዝተዋህበ ግብረ መልሲ የለን። ሕጂ ግን ናይ መጨረሻ ደብዳቤ ናብ ትግራይ ሰዲዶም ኣለዉ። ትግራይ ኣብዚ ሃገራዊ ምርጫ ሻብዓይ ዙር ሃገራዊ ምርጫ ክትሳተፍ ዲያ ኣይትሳተፍን እያ ኣፍልጡና ይብሉ ኣለዉ። እቲ ሂቦሞም ዘለዉ ገደብ ወይ ድማ ግዜ ድማ ክሳብ ጥሪ 25 2018 ምዃኑ ከዓ ኣብዚ ፅሒፎም ኣለዉ። ሕጂ ኸ ትግራይ ኣብዚ ሰዓት እዚ ፍርቂ መሬቶም ተወሪሩ ተታሒዙ ከሎ ነዚ ዝካየድ ዘሎ ስማዊ ሃገራዊ ምርጫ ክሳተፍዎ ድዮም ኣይሳተፍዎን ክሳብ ሕጂ ዝተዋሃበ ግብረ መልሲ የለን። ክሳብ ዝተዋሂቡ ዘሎ ገደብ ከ መልሲ ክወሃብ ድዩ ኣይክወሃብን ከዓ ድሕርና ክንከታተሎ ኢና። ዝመፅእ ሓበሬታ እንድሕር ኣለውን ሸር ክንብሎ ኢና። ብሓፈሹ ግን እቲ ብሔራዊ ምርጫ ቦርድ ዝበሃል ናይ ኢትዮጵያ ግን ንኻልኣይ ግዜ ናብ ትግራይ ወረቐት ፅሒፉ ኣሎ። ግብረ መልሲ ከዓ ኣይተዋህቦምን ኣሎ። ግብረ መልሲ ናይ ጊዜያዊ መንግስቲ ትግራይ ይኹን ብሓፈሹ ናይ ተጋሩ እንታይ ክኸውን ከዓ ሓቢርና ክንሪኦ ኢና። Egypt and Ethiopia were going to fight over a dam, and I got them to stop. I still got to work it out because they put a dam up in Ethiopia that stops the flow from a little river called the Nile. I always think of the Nile being in Egypt, you know, the beautiful Nile with the pyramids, but they put a dam up. You know who paid for the dam? The United States. It's the biggest dam, I think, in the world. They put a dam up. I said, how did you let that happen? Why would we have done that? We financed it. This country would, I don't know. Maybe it was a Republican president, but I don't think it was. I think it was a Democrat. But what a terrible thing. So Egypt basically is, you know, they don't have enough water in the Nile. And they use that for a lot of things, including entertainment and travel and tourism and everything. I mean, I don't know. They got a big dam. I got to work that one out now too. ንኣብየት በሻሻን ምስ መዳኸርትን ኮራኹርን ዓብ መርዲ መፂዎ ደሎ ኣብዚ ሰዓት እዚ 2 ዓመት ሙሉእ ዝኣክል ጉዳይ ዓሰብ ክዛረብ ዓሰብ ክመልስ እናበለ ዓንግረር ዝብል ዝነበረ ኣብዚ ሰዓት እዚ ካልእ ኣጀንዳ ካልእ ከቢድ ጉዳይ መፂዎ ከምዚ ዝሰምዖ ፀናሕና ድማ ዶናልድ ትራምፕ ብዛዕባ ናይ ህዳሴ ግድብ ዝምልከት ኣብ መንጎ ኢትዮጵያን ግብፅን ዘሎ እዩ ተዛሪቡ። ኣብ ኢትዮጵያ ዋሕዲ ማይ ዝቕንስ ግድብ ተሰሪሑ ኣሎ ኢልዎ ነቲ ዝጀሃርሉ ዘለው ግድብ ሰሪሕና ወይ ሃኒፅና ዝብልዎ ደለው እዚ ጠንቂ ምቕናስ ማይ ናይ ግብፃውያን ኮይኑ ከም ዘሎ እዩ ተዛሪቡ። ኣባይ ግድብ ንኽስራሕ ድማ ኣሜሪካ ብዓብዩ ናይ ገንዘብ ሓገዝ ከም ዝገበረ ድማ ክዛረብ ሰሚዕና ኣለና። እዚ ከዓ ንግብፃውያን ዓብ ሽግር ፈጢሩሎም ከም ዘሎ ወይ ድማ ዓብይ ሽግር ኣጋጢምዎም ከም ዘለውን ገሊፁ ኣሎ። እዚ ሽግር እዚ ክፈትሐለን ብምባል እውን ተበግሶ ወሲዱ ኣሎ። ከምኡውን ኢትዮጵያን ግብፅን ኣብ ዝሓለፈ እዋናት ናብ ኩናት ንኽኣትዋ ተኽእሎታት ከም ዝነበረ እንተኾነ ግን ብፀቕጢ ናይ ኣሜሪካ እዚ ኩናት እዚ ከም ዘይተካየደ ነዚ ሽግር እዚ ድማ ክፈትሖ ከም ዘለዎ ተበግሶታት ክወስድ ከም ዝጀመረ እዩ ዝዛረብ ዘሎ። ምክንያቱ ግብፃውያን ማይ ቀንዲ መሰረት ናይ ህይወቶም ምዃኑ ኣብ ዝተፈላለየ ፅላታት ናይ ቱሪዝም ድማ ኣገዳሲ ባእታ ምዃኑ እዩ ዝገልፅ ዘሎ። ስለዚ ፈትዮም ፀሊኦም ነቲ ኣሜሪካ እውን ብገንዘብ ዝሓገዘቶ ብባጀት ዝሰላዓትሉ እዚ ኣባይ ግድብ ባዕልና ሰሪሕናዮ ብረሃፅና ሰሪሕናዮ ዝብልዎ እውን ከሽሕዎም ኣሎ። ስለዚ ዓብ መርዲኡ ንኢትዮጵያውያን ብፍላይ ድማ ንኣብየት በሻሻ ኣጋጢምዎ ዘሎ ሕጂ እንታይ ይኽብል እንታይ ይኽምልስ ከዓ ሓቢርና ክንሪኦ ኢና። ኣይፋልዲ ይኽብል ዋላስ ፈቲ ፀሊዩ ፈርም ተባሂሉ ፍርም ከዓ ግዜ ዝምስክሮ ክኸውን እዩ። ቀሲልና ሓቢርና ክንሪኦ ኢና።
የኢትዮጵያን ኤርላይንስ ቢሾፍቱ ላይ በተከሰከሰበት ጊዜ ትራምፕ ደወለ ብላክ ቦክሱ ላክ ነው ኩላህና ንዝክር እንተ ደኣ ኮይና ኣብ ወርሓ 10/28 2020 ኣብ ከባቢ ቢሾፍቱ ዋንነት መንገዲ ኣየር ናይ ኢትዮጵያ ዝኾነት ሓደጋ ኣጋጢምዋ ከም ዝነበረ ብዙሓት ሰባት ድማ ጉዳያት ከም ዝኾኑን ከም ዝሞትን ርኢና ነርና ኣብቲ እዋን እቲ ዶናልድ ትራምፕ ናብ መንግስቲ ኢትዮጵያ ብምድዋል እቲ ብላክ ቦክስ ዝበሃል ክፋል ናይታ ኣብ ነፋሪት ዝቕመጥ ሓበሬታ ዝእክብ ናብ ኣሜሪካ ክሰድዎ ከም ዘለዎም ሓቢርዎም ነይሩ ብድሕሪ እንታይ ዝቕፅል ንስማዕ እየ ዶክተር አብይ እና ዶክተር አብይ ምሳቅ ነው መጀመሪያ መልሱ ሳቅ ነው ዶናልድ ትራምፕ ነቲ ብላክ ቦክስ ናባይ ስደዶ ምስ በሎ እታ መጀመርያ ዝገበራ ኣብየት ወዲ በሻሻ እንተ ደኣ ነይሩ ኮይኑ ሲሒቁ ጥራይ እዩ ብሰሓቅ ይመሊሱ ብለና እና ብላክ ቦክሱን ዶክተር አብይ ወደ አሜሪካ ላከም ወደ ፈረንሳይ ነው የላከው ኣብቲ እዋን እቲ ግን ኣብየት ወዲ በሻሻ እቲ ብላክ ቦክስ ኣብ ክንዲ ኣሜሪካ ናብ ፈረንሳይ ሰዲድዎ እዛ ቢላክ ኖሮ ማን ያውቃል እንትኑን ስተቱን እኛ ፓይለት ላይ ሊያላክኩ ይችሉ ነበር ምናልባት ኣብቲ ግዜ እቲ ናብ ኣሜሪካ እንተንሰዶ ነርና ሓደጋ ናይታ ነፋሪት ናብ ኢትዮጵያ ወይ ድማ እቲ ኩሉ ናይ ካሕሳ ዝመልከት ነገር ማለት እዩ بمولو تقولت إن إثيوبيان كسكومنا تقولت عتني رولا. نا بزوج زين دولوا على ترامب. نا لأن أنت الإثيوبيا سبينو نا بمسائل بأوروبلان بتلاقي منقد لما تواتشونو. بزوج زي يدوي لنا دونالد ترامب بزوج زي يدوي لنا نعاهم نصبغكم حاسبة أنت زي كوينجن كدبكم كتفاعكم النابل بزوج فكير الناي. يعني لما أذكرت إنه ندولوا على نا دكتور أبي يسأل ملص كمان ناقر مري قاري يتناقر كندونا تاوك على وينو على أنا نعاهم بحشركم يدود الله خمس قبر ذا الله خمس ولا دونالد ترامب تزهابوا قبر ملص عبيت ود باش عشاقين يرد أكاديو مسينا يمرح حجر تزارب كم زل خاص يرد أكاد لو ديلوس ملي سلو وبلا نالو كإثيوبيا مري قارب كونو يتناقر كو يالود يمتونا እንታያለን ያለን ነው ያለው ማለት ነው መስናይ መራህ ሃገርና ኢትዮጵያ ኮይኻ ተዛራረብ ዘለኻ መጻእሞ ሽዑን ራኸብ ሽዑ ዘውዓለ የውዓለና ኢሉ መሊስሉ ክብሉ ከይሓፈሩ እዞም ትሪእዎም ዘለኹም ላዕለዎት ሰበስልጣን ናይ ኣብየት ወዲ በሻሻ ግብረ መልሲ ሂቦም ማለት እዩ ብጣዕሚ እዮም ዘሕፍሩ ሕንከት ዝበሃል ነገር የብሎምን ሃየሞ ሕጂ مس جبسي وعلك تفرم يقوم يبلغكم الله فتيهم تصليكم بفنشاكم بعدنا دهانا سنة قدب سلازغانة نحنا زبلنا يقبور يبلغكم الله حجي دونالد ترامب حجي غنداهم كتب لوها مساهم ودحان كنر رأينا مسينا يمرح حاجر تزارب الله خاريهم كتب لوها نيجزية رأينا مدفو فتيهم تصليكم بفنشاكم كفرمكم يمالتي تدي فريمكم كا انتايكم اتساكم مخانو أتصبيكم تفلتوا سلازغانكم سلازرداكم راما تاي حززي زي كله تاي شيء تنين حلو ايو لو تحف لنا مسيلك وحولا نجد زوال وازع عبالي نجد تقيل أمر هاو تقرأي كله فريق لها هاو تقرأي تتعيب السد بواقن إرترا ترتب النقر تمسنا قريل هاو تقرأي كله بقى لا تسعانا بل تايليو صحيف اللي قد أمي كتات النيريلو هاو تقرأي كاب دقيم عصوان كبان يلن ودب كم دلايكم تتقوموا للتبل ناشعبيا جهرة بتعمي كاب زدنقص كله لومي مربو إلى كاب سعزوكوه بفيديو سدلك على خوي لني ليتنك أترد مدابرة دخوعي فرناش سمينتو تندينو يكون نهنت أمسارح بمولو بزي مقرات يسقر الله يقول كابراما جميركا أياق يولكان كم عامها تساقر ناب شعبيا تساقروا مالتي كاو ويا معسديو بودب تتقمو زبل حتو نزل علسب ملسيلن يلي يسد لي تا فيديو نايراما خبا مالتي بجبوتي بلا نتغراي تاتو كاو ايز ما قلزل شعبيا ز ندادي اس زعس كله خاو يزوسب زلو كابساس سمعنا يا فيديو حدا كنردو نخل نجر قالو انت دا خوينو كان بعل زي لوماتات قالو لا سولومون اذا امسلو
ካልኦት ናይ ብልጽግና ተጋሩን ሓደ መልእኽቲ ጥራይና ክንርዳእ ንኽእል ማለት እዩ እቲ መልእኽቲ ከዓ እንታይ እዩ ንህዝቢ ትግራይ ቀንዲ ጸላእቱ ቀንዲ ማሕንቆ ኮይኖሞ ዘለዉ ንሳቶም ባዕላቶም ምዃኑ እዩ እቲ ዝሕሞ ዘሎ እቲ ንግዳዊ ልውውጥ ኣብ መንጎ እዚ ክልተ ህዝብታት እዛ ንእሽተይ ጀሚራ ዘላ ንግዳዊ ልውውጥ ኣይኮነን ንሱ ይኮነን ዘሕምሞም ዘሎ ብዛዕባ ምውፃእን ምእታውን ንብረት ኣይኮነን ዘሕምሞም ዘሎ እቲ ዘሕምሞም ዘሎ ህዝቢ ትግራይ ከመይ ገይሩ ኣብ ከምዚ ደረጃ ዝበፂሑ ከመይ ገይሩ ንእሽተይ ንግዳዊ ልውውጥ ጀሚሩ ከመይ ገይሩ ትንፋስ ረኺቡ ከመይ ገይሩ ይድረር ኣሎ ስለምንታይ ይድረር ኣሎ ስለምንታይ ዘይጠሚ ስለምንታይ ኣብ ቴንዳ ዘይነብር ስለምንታይ ዘይሳቀ ስለምንታይ ተመዛቢሉ ዘይነብር እዚኣ እታ ቀንዲ መልእኽታ ብዛዕባ ህዝቦም ዝሓስቡ እንተዝኾኑ ብዛዕባ ሽግር ህዝቦም ብዛዕባ ስቃይን መከራን ህዝቦም ዝሓስቡ እንተዝኾኑ ከምዚ ኢታት ክርከብ ከሎ ናብ ማሕበራዊ ሚድያ እውን ኣይመውፅውን እቲ ህዝቢ ይደረር ይስራሕ ይብላዕ እናበሉ ክዛረቡ እዩ ዝግባእ ነይሩ ግን ክገብርዎ ኣይክእሉን እዮም በቃ ሓበሬታ ሂብና መልእኽቲ ሂብና ናብ ኣቤት ወዲ በሻሻ እዚ ንግዳዊ ልውውጥ ክዓዝዎ ኣለዎ ህዝቢ ትግራይ ድማ ክጠም ኣለዎ ክሳቅ ኣለዎ ንምባል ካልእ ወላ ሓንቲ መልእኽቲ የብላ ተጋሩ ብፍላይ ኣብዚ ክትርድእዎ ዘለኩም ቀንዲ ናይ ህዝቢ ትግራይ ማሕንቆ ብጎረሩ ሓኒቆሞ ዘለዉ ሓሳረ መከራ ንክረክብ ዝሰርሑ ዘለዉ ከም በዓል እዚ ልቕማፃት ኣሉላ ሰሎሞን ምዃኑ ክበርሃልኩም ወይ ድማ ክርዳእኩም ክኽእል ኣለዎ እሳያታ መልእኽቲ ካልእ ፍጹም ወላ ሓንቲ መልእኽቲ የብላን እቲ መንቀኝነት ግን ሕጂ ዝጀመረ ኣይኮነን ኤርትራ ንኸይሓልፈላ ምናልባት ኤርትራ በዚ ንስኻ ትሰዶ ዘለኻ ወይ ድማ እቲ ህዝቢ ትግራይ ዝሰርሖ ዘሎ ንኣሽቱ ንግዳዊ ልውውጥ ብኡ ዝምዕብል ብኡ ዝደቂ ህዝቢ ኣይኮነን ህዝቢ ኤርትራ እቲ መንቀኝነት ግን ሕጂ ይኮነን ጀሚሩ ካብ ኣቦታትካ ዝወረስካዮ ንዑ ከዓ ክነምፅኣልካ ኢና ቪድዮ ነዚኣ ስማዕ እያ ኤርትራስ ሲንጋፖር ናይ ምግባር ሓሳብ እዩ እዚ ጌጋ ብማዕረ ከይንጥቀም ብማዕረ ከይንነብር ብማዕረ ከይንሰርሕ ፍሉይ ፀብለልትነት ክህልዎም ሞት ተጠራቅሞ ወታደራዊ ሓይሊ ናብ ኢኮኖሚ ክቅይርዎ ስለዝተንቀሳቀሱ ኣብ ኤርትራ ዝተፈላለዩ ናይ ኢኮኖሚ እንቅስቃሳት ይግበረሉ እዩ ግድባት ንሰርሕ ኣለና መንእሰያት አንቀሳቂስና ወዲብና ናብ ልምዓት ነእትዎም ኣለና ከምዚ ዝበለች ፕሮጀክታት ጀሚርና ዝብል ነይርዎም ስለዚ እስቲ ተመክሮ ተኾነ ዝብል ንምርኣይ ከይድና ነይርና ምሻዕብያ ዝነበረ ርክብ ቀደሙን ሓርፊፉ ነይሩ እዩ እቲ ወታደራዊ ዓቕሞም ናብ ኢኮኖሚ ዓቕሚ ምልዋጥ ድሌት ነይርዎም እዩ እዚ ኢቱ ሽግር ዝፈጠሮ ስለዚ ኣገዲድካ ፀቕጥ ፈጢርካ ናይ ኤርትራ ጥቅምታት ምርጋፅ ድሌታት ነይርዎ ናይ ኤርትራ ጥቅሙ እኳ ይኮነ ናይ ሻዕብያ ጥቅምታት ምርጋፅ ድሌት ነይርዎም ዶ ብስኢሉ ምክንያት እዩ ሰበብ ዝበሃል ሰበብ እምበር ዋና ምክንያት ናይቲ ኩናት ይኮነን እቲ ዋና ምክንያት ወል ሻዕብያ ብፍላይ ንኢሳያስ ኤርትራስ ሲንጋፖር ናይ ምግባር ሓሳብ እዩ እዚ ጌጋ ብማዕረ ከይንጥቀም ብማዕረ ከይንነብር ብማዕረ ከይንሰርሕ ፍሉይ ፀብለልትነት ክህልዎም ሞት ተጠራቅሞ ወታደራዊ ሓይሊ ናብ ኢኮኖሚ ክቅይርዎ ስለዝተንቀሳቀሱ እዩ ፅቡቅ ኩናት ኢትዮ ብሓፈሹ እቲ መንቀኝነት ዝበሃል ካብ በዓል እዚ ገብሩ ኣስራት ዝወረሱ ወይም በዓል እዚ ኣሉላ ሰሎሞን ዝበሃሉ ናይዚኦም ውርሻ እዩ በዓል ገብሩ ኣስራት ከም ዝሰማዕናዮ ኣብ መንጎ ኤርትራን ኢትዮጵያን ብፍላይ ድማ ብሕወሓት ዝምራሕ ኩናት ወይ ድማ እቲ ደባዊ ኩናት ዝበሃል ሓሰት ምዃኑ ነጊርና ናይ ደቡብ ኩናት ዝበሃል ኣብ መንጎ ኤርትራን ኢትዮጵያን ኣይነበረ እንታይ ዳ ኤርትራውያን ንሃገሮም ሲንጋፖር ክገብርዋ እዮም ኤርትራውያን ብቁጠባ ክምዕብሉ እዮም ኤርትራ ክገድፉና እዮም ኤርትራ ላዕሊ ክበፅሑ እዮም ስለዚ ኮሎ ጌና ከይተበገሱ ከለዉ ንቁፀ እዮም ወይ ሓቢርና ክንዓቢ ኣለና ወይ ሓቢርና ክንጠፍእ ኣለና እዚ ድማ እቲ ብዝሓለፈ ብዙሓት ኣሽሓት መንእሰያት ዝተኸፍሎ ወራራት እዚ መስኪርዎ ባዕሉ ስለዚ እቲ መንቀኝነት ካብ በዓል እዚኦም ገብሩ ኣስራት ካብ ኣቦታትካ ዝወረስካዮ ሕጂ ትዛረቦ ዘለካ ንዓና ብድማ ብዙሕ ዝገርመና ኣይኮነን ድንብርፅ ዝብለና እውን ኣይኮነን ምክንያቱ ካበይ መፅኡ ካበይ ተወሪሱ ስለንፈልጦ ንሎሚ ዘዳለናዮ ሕፅር ዝበለ መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀፃሊ ብካልእ ፍልይ ዝበለ መደባት ክሳብ ንራኸብ ኣብ ዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ